ሰላም ዝኸበርኩም ተኸታተልቲ መደብና፣ ከም ብወትሩ ዝግበር መደብ ስፖርት ሒዝናልኩም ቀሪብና ኣለና። ኣብዚ ናይ ሎሚ መደብና ኣብ ኩዕሶ እግሪ ዓለም ዘጓነፉ ኣገደስቲ ዜናታት ክነቕርበልኩም ኢና። ብሓባር ንኹን። But if I lay down and I play dead and I stay dead, maybe you'll get sick of being the monster out of my head, under my bed. Think you're something out of my nightmares, standing right there. But if I lay down and I play dead and I stay ቮልታ ስጳኛ ሰሉስ 26 ነሓሰ ብራብዓይ መድረኹ ቀጺሉ። ኣብዛ መድረኽ ድማ ተቐዳደምቲ 206.7 ኪሎ ሜትር ዝርሕቀታ ውድድር እዮም ኣካይዶም። ዛጊት ኣብ ዝሓለፉ ሰለስተ መድረኻት ንቐዳመይቲ መድረኽ ያስፐር ፊሊፕሰን፣ ንኻልኣይቲ መድረኽ ዮናስ ቪንጌጋርድ፣ ንሳልሰይቲ መድረኽ ድማ ዴቪድ ጋውዱ ናይ መድረኽ ዓወት ተመዝጊቦም ኣለዉ። ነዛ ራብዐይቲ መድረኽ ዴንማርካዊ ማድስ ፔደርሰን ክዕወተላ እዩ ዝለዓለ ግምት ረኺቡ ኣትዩ። ያስፐር ፊሊፕሰን ድማ ካልኣይ ናይ መድረኽ ዓወት ከመዝግብ ንፔደርሰን ተኸቲሉ ግምት ዝረኸበ ተቐዳዳማይ ብምዃን ናብዛ መድረኽ ኣትዩ። ድሕሪ 2 ኪሎ ሜትር ምጅማር ውድድር ንኢጣልያዊ ኣባል ኢንተር ማርሸ ሲሞኖ ፔቲሊ፣ ንስጳኛውያን ኣባል ካጃ ሩራል ዩኤል ኒኮላኡ፣ ንዴንማርካዊ ኣባል ሎቶ ዮናስ ቬንጌጋርድን ንኣውስትራልያዊ ኣባል ጃይኮ ኣልኡላ ኦሌክላንድን ንኦብራይንድን ዝሓቖፈት ጉጅለ ተመስሪታ። እዛ ጉጅለ ዝተወሰነ ኪሎ ሜትር ብሓባር ተጓዒዛ፣ ኣብ መበል ታሽዓይ ኪሎ ሜትር ብዓባይ ጉጅለ ተጎቢጣ ኣይጸንሑን። ንኣባላት ሶዳል ኩክስቴፕ ቤልጂማዊ ሉዊስ ቬርቫኤክ፣ ንኣሜሪካዊ ኣባል ኤፍ ኤዱኬሽን ሲንኪን፣ ስጳኛዊ ኣባል ካጃ ሩራል ዩኤል ኒኮላኡ፣ ንቤልጂማዊ ኣባል ኢንተር ማርሸ ካሜል ቢኒዮን ንኣባል ቡርጎስ ስጳኛዊ ማሪዮ ኣፓራሲዮን ዝሓዘት ሓሙሽተ ዝኣባላታ ጉጅለ ዳግማይ ተመስሪታ። ኣብ 10.4 ኪሎ ሜትር ንዝነበረት ናይ ዓቐብ ውድድር ዩኤል ኒኮላኡ ቀዳማይ ኣትዩ ሰለስተ ነጥቢ ወሲዱ፣ ሉዊስ ቬርቫኤክ ክልተ፣ ማሪዮ ኣፓራሲዮ ድማ ሓንቲ ነጥቢ ወሲዱ። ኣብ 18 ኪሎ ሜትር ኣብ መንጎ ቀዳመይትን ዓባይ ጉጅለን ዝነበራ ናይ ግዜ ጋግ ናይ 3 ደቓይቕ ተዓቂኑ። ኣብዛ መድረኽ ኣባል ዩኤኢ ፖርቱጋላዊ ጃኦ ኣልሜዳ መበል 500 ናይ ፕሮፌሽናል ጸወትኡ የካይድ ኣሎ። ኣብ 37.8 ኪሎ ሜትር ኣብ ዝነበረት ካልኣይቲ ናይ ዓቐብ ውድድር ሉዊስ ቨርቨርክ ቀዳማይ ኣትዩ ሓሙሽተ ነጥቢ ወሲዱ፣ ዩኤል ኒኮላኡ ሰለስተ፣ ሲንኪን ዳም ሓንቲ ነጥቢ ወሲዱ። ኣብ መበል 40 ኪሎ ሜትር እቲ ናይ ግዜ ፍልልይ ናብ 3 ደቂቕን 50 ካልኢትን ዓሪጉ። ኣብ 46 ኪሎ ሜትር ፈረንሳዊ ኣባል ሶዳል ኩክስቴፕ ቫለንቲን ፓረት ፔይንትረ ብሰንኪ ሕማም ጸወትኡ ኣቋሪጹ። ኣሜሪካዊት ሊትሬክ ንዝበዝሐ ክፋል መንገዲ ዓባይ ጉጅለ ባዕላ ትቕልሶ ኣላ። ኣብ 76 ኪሎ ሜትር ኣባል ቀዳመይቲ ጉጅለ ኣሜሪካዊ ሲንኪን መጥቃዕቲ ኣካይዱ በይኑ ንቕድሚት ገስጊሱ። ሲንኪን ኣብ 76.5 ኪሎ ሜትር ንዝነበረት ናይ ዓቐብ ውድድር ቀዳማይ ኣትዩ ሓሙሽተ ነጥቢ ወሲዱ። ድሒሮም ዩኤል ኒኮላኡ ሰለስተ፣ ሉዊስ ቨርቨርከ ድማ ሓንቲ ነጥቢ ወሲዱ። ስጳኛዊ ዩኤል ኒኮላኡ ኣኪብዎ ብዘሎ 11 ናይ ዓቐብ ነጥቢ ኣብ ራብዓይ መድረኽ ማልያ ኣንበሳ ዓቐብ ለቢሱ ክወዳደር እዩ። ኣብ 93 ኪሎ ሜትር ካብ ቀዳመይቲ ጉጅለ ኣጥቂዑ ዝጸንሐ ሲንኪን በታ ቀዲሙ ዘጥቅዓ ጉጅለ ተታሒዙ። ኣብ 116 ኪሎ ሜትር ቀዳመይቲ ጉጅለ ኣብ ኢድ ዓባይ ጉጅለ ኣትያ። ኣብ 125 ኪሎ ሜትር ፈረንሳዊ ኣባል ቡርጎስ ሲኑሄ ፈርናንደዝ ካብ ዓባይ ጉጅለ ኣጥቂዑ። ኣብ 160 ኪሎ ሜትር ሲኑሄ ፈርናንደዝ ብዓባይ ጉጅለ ተታሒዙ። ኣብ 174.4 ኪሎ ሜትር ኣብ ዝነበረት ናይ መንጎ ቅጽበታዊ ውድድር ማድስ ፔደርሰን ቀዳማይ ኣትዩ 20 ነጥቢ ምስ ሽዱሽተ ካልኢት ናይ ግዜ ምቑሽሽ ወሲዱ። ኢታን ቬርኖን 17 ነጥቢ ምስ ኣርባዕተ ካልኢት፣ ጄክ ስቱዋርት 15 ነጥቢ ምስ ክልተ ካልኢት ናይ ግዜ ምቑሽሽ ወሲዶም። ጁልዮ ቺኮነ 13፣ ዴቪድ ጋውዱ ድማ 10 ነጥቢ ወሲዶም። ኣብ 176 ኪሎ ሜትር ፈረንሳዊ ኣባል ዩቲኣር ብሩኖ ኣርኒራል ዕድሉ ክፍትን ካብ ዓባይ ጉጅለ ሞሊቑ። ጸወታ ንኽዛዘም 22 ኪሎ ሜትር ምስ ተረፎ ብሩኖ ኣርኒራል ንዓባይ ጉጅለ ናይ 47 ካልኢት ናይ ግዜ ጋግ ኣንጺፍላ። ናይ መወዳእታ መድረኽ ዓወት ብሩኖ ኣርኒራል ቅድሚ 61 መዓልታት ኣብ ቻምፒዮን ፈረንሳ ናይ ውልቂ ናይ ግዜ ውድድር እዩ። ዓባይ ጉጅለ ብጋንታታት ኣልፔሲን ሊትሬክን እናተቐለሰት ጸወታ ንኽዛዘም 16 ኪሎ ሜትር ምስ ተረፎ ብሩኖ ኣርኒራል ሓዊሳቶ። ኣብ መወዳእታ ዓባይ ጉጅለ ብሓባር እያ ኣብ መስመር ቀጥታዊ ውድድር በጺሓ። ኣባል ኢኒዮስ ብሪጣናዊ ቤን ተርነር ነቲ ኣቐዲሙ ሽኳ ዝጀመረ ቤልጂማዊ ያስፐር ፊሊፕሰን ስዒሩ ንውድድሩ ብ5 ሰዓትን 50 ደቂቕን 14 ካልኢትን ብምዝዛም ቀዳማይ ኮይኑ ሕንጻጽ ረጊጹ። ቤልጂማውያን ተቐዳደምቲ ኣባል ኣልፔሲን ያስፐር ፊሊፕሰን ኤድዋርድ ፕላንካኤርትን ድማ ካልኣይን ሳልሳይን ተርታ ሒዞም። ኤርትራዊ ኦሎምፒካዊ ተቐዳዳማይ ኣባል ሊትሬክ ኣማኑኤል ገብረእግዚኣብሄር ካብ ዕዉት መድረኽ ብ4 ደቂቕን 13 ካልኢትን ድሒሩ መበል 149 ተርታ ሒዙ። ሳልሳይ ናይ ፕሮፌሽናል ዓወት ዝተጎናጸፈ ቤን ተርነር መበል 14 ብሪጣናዊ ኣብ ቮልታ ስጳኛ ናይ መድረኽ ዓወት ክጓናጸፍ ዝኸኣለ ተቐዳዳማይ ኮይኑ። በዚ መሰረት ፈረንሳዊ ዴቪድ ጋውዱ ብ15 ሰዓትን 45 ደቂቕን 50 ካልኢትን መሪሕነት ቮልታ ስጳኛ ካብ ቪንጌጋርድ ተረኪቡ። ዮናስ ቪንጌጋርድ ብተመሳሳሊ ሰዓት ካልኣይ፣ ኢጣልያዊ ጁልዮ ቺኮነ ብ8 ካልኢት ድሒሩ ሳልሳይ፣ ኢጋን በርናል ብ14 ካልኢት ድሒሩ ራብዓይ ተርታ ሒዞም ኣለዉ። ኣማኑኤል ገብረእግዚኣብሄር ብ22 ደቂቕን 10 ካልኢትን ድሒሩ መበል 166 ተርታ ተሰሪዑ። ብነጥቢ ዴንማርካዊ ማድስ ፔደርሰን ብ78 ነጥቢ መሪሕነት ተረኪቡ። ብሪጣንያዊ ኢታን ቬርኖን ብ76 ነጥቢ ካልኣይ፣ ቤልጂማዊ ያስፐር ፊሊፕሰን ድማ ብ75 ነጥቢ ሳልሳይ ተርታ ሒዙ ኣሎ። እስፓኛዊ ዩኤል ኒኮላኡ ብ11 ነጥቢ መሪሕነት ኣንበሳ ዓቐብ ተረኪቡ። ኣሜሪካዊ ሲንኪን ብ9 ነጥቢ ካልኣይ፣ ኢጣልያዊ ኣሌሳንድሮ ቬሬ ድማ ብ8 ነጥቢ ሳልሳይ ተርታ ሒዙ ኣሎ። እስፓኛዊ ኣባል ዩኤ ኩዋን ኣይሶም መሪሕነት ብሉጽ መንእሰይ ቮልታ እስፓኛ ዓቂቡ ወጺኡ። ኣባል ኩክስቴፕ ቤልጂማዊ ጁኒየር ሌሴሬፍን ኣባል እስራኤል ፕሪምየር ቴክ ኢጣልያዊ ማርኮ ፍሪጎን ድማ ብተመሳሳሊ ግዜ ይኽተልዎ። ብጋንታ ቪዝማ ንዩኤኢ ብ2 ካልኢት በሊጻ ቀዳመይቲ ኮይና ትመርሕ ኣላ። ቮልታ እስፓኛ ረቡዕ 27 ነሓሰ ብሓምሻይ መድረኹ ኣብ ዝቕጽለሉ፣ ተቐዳደምቲ 24.1 ኪሎ ሜተር ዝርሕቀታ ናይ ውልቅን ናይ ግዜ ውድድርን ከካይዱ እዮም። ቸልሲ ንስጳኛዊ ኣካፋሊ ባርሴሎና ፈርሚን ሎፐዝ ንምዕዳግ ንባርሴሎና እዋናዊ 50 ሚልዮን ኤሮ ከም ዘቐረበትላ ዲያሪ ስፖርት ተሓቢራ። እዚ ንባርሴሎና ብቸልሲ ንሎፐዝ ንምዕዳግ ቀሪብዎ ዘሎ መጠን ገንዘብ ብቕጽበት ንህልው ፋይናንሳዊ ጸገማት እታ ጋንታ ዝፍውስን ንኹሎም ተጻወትታ ከተመዝግብ ዘኽእላን እዩ። ሎፐዝ ፍርያት ኣካዳሚ እታ ጋንታ ከም ምዃኑ መጠን ድማ ንፋይናንሳዊ ሕሳባት እታ ጋንታ ዘበርኽ እዩ። ቸልሲ ነቲ 70 ሚልዮን ኤሮ ዝግመት ተጻዋታይ ሌፕዚግ ጻቪ ሲሞንስ ንምዕዳግ ከተካይዶ ዝጸንሐት ጻዕርታት ካብ ግዜ ናብ ግዜ እናዘሓለ ይመጽእ ብምህላዉ፣ ቸልሲ ከም ኣማራጺ ናብ ፈርሚን ሎፐዝ ዛዝያ። ባርሴሎናን ፈርሚን ሎፐዝን ነዚ ቀሪብሎም ዘሎ ጠለብ መልሲ ክህብሉ ናይ ሽዱሽተ መዓልታት ዕምሪ ተሪፍዎ ኣሎ። ቦሩስያ ዶርትመንድ ንውዕል ኣሰልጣኒኣ ኒኮ ኮቫክ ክሳብ 2027 ኣናዊሓቶ። ኣብ ለካቲት ናይዚ ዓመት መዝነት ምዕላም ዶርትመንድ ዝተረከበ ወዲ 53 ዓመት ኒኮ ኮቫክ ዶርትመንድ መሪሑ 27 ግጥማት ከካይድ እንከሎ፣ 15 ዓወት፣ ሓሙሽተ ማዕረ፣ ሽዱሽተ ስዕረት ድማ ቀሚሱ። ቀጻልነት ኣብ ዶርትመንድ ብደቂቕ ክተሓዘሉ ዝጸንሐ ኒኮ ኮቫክ ናይ ዓወት ሬሽኡን ዶርትመንድ ክእምኖም ብምኽኣሉ እዩ ኣብታ ጋንታ ተወሳኺ ግዜ ክህቦ መሪጾም። ኒኮ ኮቫክ ኣቐዲሙ ንወልስበርግ፣ ሞናኮ፣ ባየር ሙኒክ፣ ኢንተር ፍራንክፈርትን ሃገራዊት ጋንታ ክሮኤሽያን ዓሊሙ ዝነበረ ኣሰልጣኒ እዩ። ኣርሰናል ንኢኳዳሮ ተጻዋታይ ባየር ሌቨርኩሰን ፔሮ ሃኒካፐ ንምዕዳግ ምስ ተጻዋታይ ብውልቂ ደረጃ ኣብ ስምምዕ ምብጻሑ ብምግላጽ፣ እታ ናይ ሰሜን ለንደን ጋንታ ኣብ ዝቕጽሉ ሰዓታት ወግዓዊ ጠለባ ከተቕርብ ምዃና ገሊጻ። ሄኒካፐ ብኣርቴታን ኣንድሬ ቤርታን ንዝቐረበሉ ፕሮጀክት ኣርሰናል ድሕሪ ምምሳጡ እዩ ንጠለባት ከም ቶተንሃም ዝኣመሰላ ጋንታታት ነጺጉ ምስ ኣርሰናል ክጽንበር መሪጹ። ሄኒካፐ ኣብ ውዕል 52 ሚልዮን ፓውንድ ተለጢፍሉ እኳ እንተሎ፣ እቲ ተጻዋታይ ግን ንክለቡ ሌቨርኩሰን ብ39 ሚልዮን ፓውንድ ክሸጦ ሕቶ ከም ዝቐረበላ ተገሊጹ። ሌቨርኩሰን ንጠለብ ሄኒካፐ ምስ ትነጽጎ፣ ኣርሰናል ከምቲ ንዴቪድ ራያን ንምፍራም ዝተኸተለቶ ኣቐዲማ ብልቓሕ ዝቕጽል ዓመት ብቐዋምነት ከተፈርሞ ከም እትኽእል ሮማኖ ወሲኹ ገሊጹ። ምስግጋር ሄኒካፐ ናብ ኣርሰናል ተፈጻሚ ምስ ዝኸውን፣ ናይ ፈለማ ኢኳዶራዊ ተጻዋታይ ኣርሰናል ክኸውን እዩ። ብሩኖ ፈርናንደዝ ናብታ ኣብዚ ግዜ ድላይቱ ኮይና ዘላ ኣልኢትሓድ ምስ ዝጽንበር፣ ማንቸስተር ዩናይትድ ካብ ሽያጡ ብትረኽቦ ኣታዊ ኣደስኪላቶ ናብ ዝጸንሐት መስርሕ ዕድጊ ካሜሮናዊ ካርሎስ ባሌማ ክትምለስ ከም ትኽእል ዘ ጋርዲያን ሓቢራ። ብሩኖ ፈርናንደዝ ኣቐዲሙ ኣልሂላል ንዝቐረበትሉ ዓይንኻ ማይ ዘምልጥ ጠለብ ነጺጉ ኣብ ማንቸስተር ዩናይትድ ከጽንሕ ዝመረጸ ተጻዋታይ እዩ። ኣብዚ ግዜ ብሩኖ ይኹን ማንቸስተር ዩናይትድ ካብ ኣልኢትሓድ እዚ ዝበሃል ጠለብ ኣይቀረበሎምን። ይኹን ግን እታ ስዑዳዊት ጋንታ ኣብ ናይ መወዳእታ መዓልታት ምዕጻው መስኮት ምስግጋር ተጻወትቲ ብደርማስ ጠለብ ንክልቲኦም ወገናት ክትመጾም ከም እትኽእል ብሰፊሑ ይግለጽ ኣሎ። ከም መግለጺ ዝተፈላለዩ ወገናት ብሩኖ ፈርናንደዝ ጻውዒት ኣልኢትሓድ ተቐቢሉ ካብ ዩናይትድ ምስ ዝፋኖ፣ ማንቸስተር ዩናይትድ ነቲ ብባርተል ልዕሊ 100 ሚልዮን ፓውንድ ተተሚኑ ዘሎ ባሌባ ንምዕዳጉ ክትብገስ ምዃና እያ ዘ ጋርዲያን ሓቢራ። ኣብዚ ክራማት ንወሰንቲ ተጻወትታ ከተፋኑ ዝጸንሐት ባየር ሌቨርኩሰን ንስፓኛዊ ሉቃስ ቫስኬዝ ንነጻ መስርሕ ከም ዘፈረመቶም ብወግዒ ኣፍሊጣ። ኣብ ወርሒ ሓምለ ናይዚ ዓመት ውዕሉ ድሕሪ ምዝዛሙ ምስ ዘዕበየቶ ሪያል ማድሪድ ዝተፈላለየ ወዲ 33 ዓመት ቫስኩዌዝ ንጻውዒት ናይ ሊግ ስዑዲ ዓረብ ጋንታታት ነጺጉ ኣብ ኤውሮጳ ብመንገዲ ባየር ሌቨርኩሰን ክጻወት ኣብ ስምምዕ በጺሑ። ምስ ሌቨርኩሰን ን2 ዓመታት ክጻወት ዝተሰማምዐ ቫስኩዌዝ ንሌቨርኩሰን ሃብታም ተመክሮኡ ሒዝላ ክመጽእ ትጽቢት ይግበረሉ። ቫስኩዌዝ ኣቐዲሙ ብማልያ ሪያል ማድሪድ ኣብ 310 ግጥማት ላሊጋ 29 ሸቶታት፣ ኣብ 77 ግጥማት ቻምፒየንስ ሊግ ኤውሮጳ ድማ 40 ሸቶታት ዘመዝገበ በዓል ውህሉል ተመክሮ ተጻዋታይ እዩ። But if I lay down and I play እዚ ንሎሚ ዘዳለናዮ ዝርዝራዊ ጸብጻባት ስፖርት እዩ ነይሩ። ስለ ዝተኸታተልኩምና ነመስግን። Under my bed, think you're something.